ሰላምን ጥዕናን ንዓኹም ይኹን ዝኸበርኩም ሰማዕትና፣ እዚ ሃርመኒ ሚድያ እዩ። ንሎሚ ረቡዕ 10 ነሓሰ ዘዳለናዮም ሓፀርቲ ዜናታት ሃገራት ኖርዲክ ሒዝናልኩም ቀሪብና ኣለና። ንምክትታልኩም እናዓደምና ኣርእስታቶም ክነቐድም። ኩለመዳያዊ ኣፈላላይ ምውጋድ ናይ ቀዳምነት ቀዳምነትና እዩ ክትብል ቀዳመይቲ ሚኒስተር ሽወደን ማግዳሌና ኣንደርሾን ገሊጻ። ኣብ ምዕራብ ሽወደን ዝተኸስተ ባርዕ ዕንወት ኣውሪዱ። ኣብ ኖርወይ ኣእምራዊ ምዝንባል ንምዕጋስ ከኒናታት ናይ ዝወስዱ ሰባት ቁጽሪ ከም ዝዛየደ ተገሊጹ። ኣርእስተ ዜናታት ክትሰምዑ ጸኒሕኩም ክቡራት ሰማዕትና፣ ዝርዝራቱ ይቕጽል። ኣብዚ ሕጂ እዋን ብብረት ዝካየዱ መጥቃዕትታት ቀንዲ መዛረቢ ዛዕባ ኮይኖም ምህላዎም መራሒት ኣብ ስልጣን ዘሎ ሰልፊ ማሕበራዊ ዴሞክራሲ ቀዳመይቲ ሚኒስተር ማግዳሌና ኣንደርሾን ገሊጻ። ሓፈሻዊ ምርጫ ሽወደን ክካየድ ሓደ ወርሒ ጥራይ ተሪፍዎ ምህላው ምኽንያት ብምግባር ሬድዮ ሽወደን ንሸሞንቲኦም መራሕቲ ሰልፍታት ባይቶ ኣብ ዘካየደቶ ቃለ መሕትት እያ ኣንደርሾን ነዚ ዝገለጸት። እዚ ኣስጋኢ ተርእዮ ደው ክብል እንተኾይኑ ቆልዑ ሽወደን ኣብ ክንዲ ኣባል ጉጅለታት ገበን ምዃን ካልእ ዝሓሸ መጻኢ ከም ዝረኣዮም ምግባር እዩ ክትብል ኣንደርሾን ኣረዲኣ ኣላ። ኣብ ሽወደን ዝቕመጥ ኩሉ እኹል ሰብ ስራሕ ክሕዝ፣ ናይ ባዕሉ ኣታዊ ክህልዎን ንቆልዑ ሽወደን ሞዴል ክኸውንን ምግባር ከድልየና እዩ ኢላ ኣላ ኣንደርሾን። ካብ ዮቶበሪ ንደቡብ ዝርከብ E6 ሞተርወይ ትማል ሰሉስ ዳግማይ ተኸፊቱ ኣሎ። እቲ ሞተርወይ ብሰንኪ ኣብ ቀረባ ርሕቀት ኣብ ዝርከብ ኢንዱስትርያዊ ከባቢ ብሰኑይ ንብርክት ዝበላ ሰዓታት እተኸስተ ባርዕ ሓዊ ተዓጽዩ ምንባሩ ዝፍለጥ እዩ። ሓላፊ ማሕበር ምክልኻል ባርዕ ሽወደን ቶማስ ናታኔልሰን ኣብቲ ቦታ ምንባሩን 100 ሚልዮን ክሮና ሽወደን ዝግመት ንብረት ዓንዩ ክኸውን ከም ዝኽእልን ንሬድዮ ሽወደን ገሊጹ ኣሎ። እቲ ባርዕ እናቐጸለ ሰራሕተኛታት መጥፋእቲ ሓዊ ሚልዮናት ዝዋግኡ ኣቑሑ ካብ እሳት ከድሕኑ ምኽኣሎም ናታኔልሰን ወሲኹ ገሊጹ ኣሎ። ኣብ ሽወደን ኮሮና የስፋሕፍሕ ኣብ ዘለወሉ እዋን ብርክት ዝበላ ክሊኒካት ሽወደን ክዕጸዋ ምዃነን ተገሊጹ። እዘን ክሊኒካት ነባሪ ምልክታት እቲ ሕማም ንዘለዎም ሕሙማት ፍሉይ ክንክን ክህባ ዝጸንሓ እየን። ካብ 21 ዞባታት እተን 12 ንሕሙማት ድሕሪ ኮቪድ ፍሉይ ክንክን ዝህባ ክሊኒካት ዘለወን ምዃነን ዳህሳስ ሬድዮ ሽወደን ኣመልኪቱ ኣሎ። ኣብዚ ሕጂ እዋን ብርክት ዝበላ ዞባታት ነዘን ክሊኒካት ይዓጽዋ ምህላወን እታ ሬድዮ ኣጣሊላ ኣላ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ ኖርወይ ኣእምራዊ ምዝንባል ንምዕጋስ ከኒናታት ዝወስዱ ሰባት ቁጽሮም እናዛየደ ይመጽእ ምህላው ተገሊጹ። ኣብ ዝሓለፈ ዓመት 124,000 ኖርዌጃውያን ኣንቲሳይኮቲክ ምውሳዶም፣ እዚ ድማ ቅድሚ 5 ዓመታት ምስ ዝጸንሐ ኣሃዝ እንክወዳደር ናይ 20,000 ወሰኽ ገይሩ ምህላው ኖርዌይ ቱደይ ገሊጻ ኣላ። ኣስታት 400,000 ኖርዌጃውያን ንምምዝባል ኣእምሮ ዝኸውን መድሃኒት ከም ዝወስዱ ዝገለጸት እታ ማዕከን ዜና፣ እቶም ኣዝዮም ዝበዝሑ ማለት 315,000 ከኒና ጸረ ጭንቀት፣ ካልኦት ኣዝዮም ብርክት ዝበሉ ኸኣ ኣንታይሳይኮቲክ ከም ዝወስዱ ንባንክ ስታትስቲክስ ጥዕና ኖርወይ ብምጥቃስ P4 ጸብጺባ ኣላ። ኣብ መወዳእታ፣ ኣብ ደቡባዊ ኖርወይ ዝርከባ ዩኒቨርሲታት ክሳብ ናይ 200 ሚልዮን ክሮና ኖርወይ ተወሳኺ ወጻኢ ንጸዓት ኤሌክትሪክ ምግባረን ተፈሊጡ። በዚ ኣገባብ ምቕጻል ዝከኣል ኣይኮነን ክብል ኣብ ዩኒቨርሲቲ በርገን ዳይሬክተር ፋይናንስ ስቲነር ሱንድበርግ ኣተሓሳሲቡ ኣሎ። እዚ ተፈጢሩ ዘሎ ናብ ዕብዳን ገጹ ዝጽጋዕ ወሰኽ ዋጋ ጸዓት ኩሉ ይርእዮ ኣሎ። እዚ ገንዘብ ኣብ ክንዲ ኣብ ጸዓት ኣብ ካልእ መዓላታት ክፈስስ ምኽኣለ ነይሩ ክብል ሱድበርግ ንኾርኖ ገሊጹ ኣሎ። ኣብ ቀዳማይ ኣጋጣሚ ንተምሃሮ ከምኡውን ስታፍ ምውዛፍ ፕሮጀክትታት ክህሉ እዩ። በዚ ድማ ስእነት መሳለጥያን ቦታን ክኽሰት ይኽእል እዩ ኢሉ ኣሎ። ዩኒቨርሲቲ ኦስሎ ኣብዚ ዓመት ካብ እተዋሃቦ ባጀት ተወሳኺ 60 ሚልዮን ክሮና ኖርወይ ወጻኢ ክገብር ከም ዝኽእል ትንበያታት ተቐሚጦም ኣለዉ። እምበኣር ክቡራት ሰማዕትና፣ ንሎሚ ረቡዕ 10 ነሓሰ ብሃርሜኒ ሚድያ ዝተዳለዉ ሓጸርቲ ዜናታት ሃገራት ኖርዲክ በዚ ተፈጺሞም ኣለዉ። ስለ ምክትታልኩም ዓዚዝና ነመስግን። ሰላም።